አርስተ ዜና ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ ፈረንሳይን አውሮፓን ተዛትዮም ወለዶዚ እዋን ኣብ ዝተፈላለዩ ዘፈራት ተዋፊሩ ንኢትዮጵያ ዝምጥን ኣሰራ ብምቕማጥ ከም ዝርከብ ተገሊጹ ካብ ዜና ወጻኢ ኣብ ኣሜሪካ ግዛት ኬንታኪ ትማሊ ምሸት ብዘጋጠመ ሓደጋ ምሕምሻሽ ኣውሮፕላን ህይወት 7 ሰባት ምሕላፉ ተመላኺቱ سلام طعنا هبل يذكركم تملكتنا كمي تمسيو لكع ساعات حدا خوين له كم تلمود ما زينا حزنا مصينا لنا زيناتات ندامرحكم ساخم صنه انا ابراهيم فسام فلما بحصرت زيناتاتنا كنجمر ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ ፈረንሳይን አውሮፓን ዣን ናኤል ባሮት ኣብ ቤኬ ዶሃሴ ፓሪስ ተዛትዮመሎም ቶም ሚኒስትራት ኣብ ክልቲያዊ ምትሕባርን ሓበራዊ ድሌት ኣብ ዘለዎም ዞባዊ ጉዳያትን ጠሚቶም ተማያይጦመሎም በተዛማዲ ዜና ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ምስ ኣማኻሪ ቤት ጽሕፈት ፕሬዝዳንት ፈረንሳይ ኣብ ጉዳያት ኣፍሪካ ጀርሚ ሮቤር ተዛትዮመሎም ክልቲዮም ወገናት ጎናጎኒ ኣብ ፈረንሳይ ፓሪስ ይካየድ ኣብ ዘሎ ፎረም ኢንቨስትመንት ኢትዮጵያን ሕብረት አውሮፓን ኣብ ክልቲያውን ዞባውን ዛዕባ ጠመተ ብምግባርዮም ተዛትዮም ዘሎም ቀዳማይ ሚኒስትር አብይ አሕመድን ፕሬዝዳንት ፈረንሳይ ኢማኑኤል ማክሮን ኣብ ዝሃብዎ መምርሒ እቲ ፎረም ኢንቨስትመንት ምክያዱ ዓብይ ዓወት ከም ዝኾነ እቶም ኣማኻሪ ገሊጾም እዮም حتى مملناس وانነት ኣፍ ደገ ባሕሪ ኢትዮጵያ ሕጋውን ታሪኻውን ተቐባልነት ዘለዎ ጉዳይ ምርግጋጽ ሃገራዊ ረብሓ ከም ዝኾነ ነባር ዲፕሎማት ኣምባሳደር ጥሩነህ ዜና ገሊጾም ኣለዉ ቀዳማይ ሚኒስትር አብይ አሕመድ ኣብ ቀረባ እዋን ካብ ኣባላት ባይቶ ንዝተልዓሎም ሕቶ ኣብ ዝሃብዎ መብርህን መልስን ሕቶ ኣፍ ደገ ባሕሪ ኢትዮጵያ ሕጋዊ ታሪኻዊ መልክዓ ምድራውን ቁጠባውን መሰረት ዘለዎ ከም ዝኾነ ምግላጾም ዝዝከር እዩ ነባር ዲፕሎማት አምባሳደር ጥሩነህ ዜና ኣብዚ ጉዳይ ምልክቶም ምስ ግልጋሎት ዜና ኢትዮጵያ ኣብ ዝሃብዎ ጻንሒት ኢትዮጵያ ኣፍ ደገ ባሕሪ ዝሳነትሉ መገዲ ሕጋውን ታሪኻውን ተቐባልነት ዘይብሉ ጉዳይ ኢሎም ኢትዮጵያ ቅድሚ 1983 ዓመተ ምህረት ብዝነበረ ታሪኻ ዋላ እኳ ዋንነት ኣፍ ደገ ባሕራ ኣኽቢራ ዝጸንሐት ሃገር እንትኾነት ብሽርሒ ታሪኻዊ ጸላእታ ካብ ቀይሕ ባሕሪ ንኽትግለል ከም ዝተገብረም ሓቢሮም ዘሎም بهزب استمرت حقاوي ممحدار منغستي اب زينبرلو اوان ኢትዮጵያ ካብ በር ባሕሪ ዝተገለለትሉ መንገዲ ሩኡይ ዓለም ለኸ ጥሕሰት ሕጊ ዝተፈጸመሉ ስብራት ታሪክ ከም ዝኾነ እውን ኣረድዮም እዮም እቲ ናይ ሕዚ ሕቶ ዋንነት ኣፍ ደገ ባሕሪ ኢትዮጵያ እውን ህዝባዊ መሰረት ዘለዎ ቅዋም ሓበራዊ ተረባሕነት ዝተኸተለ ጉዳይ ምርግጋጽ ብሄራዊ ረብሓ ኢሎም ስለዝኾነ እውን ከይዲ ምምላስ ዋንነት ኣፍ ደገ ባሕሪ ኢትዮጵያ ብታሪኽ ዝተደገፈ ሕጋዊ መሰረትን ተቐባልነትን ዘለዎ ከም ዝኾነ ተዛሪቦም ኢትዮጵያውያን ሃገራት እቲ ዞባን ህዝቢ ዓለምን ምክንያታዊ ሕቶ ዋንነት ኣፍ ደገ ባሕሪ ኢትዮጵያ ምላሽ ንኽረክብ ዝገብርዎ ደገፍ ኣጠናኺሮም ንክቕጽሉ እውን ሓቲቶም ኣለዉ ህንጸት ዘላቂ ሰላም ጋህዲ ንምግባር ኣብ መናእሰይ ብትኹረት ምስራሕ ይግባእ ክብል ሚኒስትር ሰላም ገሊጹሎም ኣብ መበል 14 ዙር ስልጠና ሰናይ ተግባር ንሕብረት ዝወሰዱ ካብ ዝተፈላለዩ ክፋላት ኢትዮጵያ ዝተውጻጹ መናእሰይ ስነ ስርዓት ምረቓ በከተማ ጅማ ተኻይዱሎም ኣብ ሚኒስትር ሰላም ዋና ፈጻሚ ስራሕ አመራርሓ መብራህቱ ካሳ ኣብትዋን ከም ዝበልዎ ስልጠና ሰናይ ተግባር ንሕብረት ገበርቲ ሰናይ መናእሰይ ብምህናጽ ብፍቕሪ ሃገር ንኽነጹ ምቹው ኩነታት ፈጢሩ ኢሎም
ቅድሚ ሕዚ ልዕሊ 60,000 መናእሰይ ስልጠና ከም ዝወሰዱ ብምግላጽ እዚ ድማ ስብእና መናእሰይ ብምህናጽ ሃገራዊ ለውጢ ንኽምዝገብ ዕዙዝ ግደ ተጻዊቱ ኢሎም ህንጸት ሰላም ንምዕዋት ኣብ መናእሰይ ብትኹረት ምስራሕ ይግባእ ዝበሉ ኣይተ መብራቱ ካሳ መናእሰይ ኣብ ዝተመደብሉ ከባቢ ኣምባሳደር ሰላም ብምዃን ጽዕንቶ ክፈጥሩ ከም ዝኽኣሉ እውን ሓቢሮም እዮም። ኣብ ዞባ ጉጂ ብማሕበር ተወዲቦም ኣብ ምርባሕ ደርሁ ዝተዋፈሩ መናእሰይ ውፅኢታዊ ምዃኖም ሓቢሮም ኣሎም። ኣብቲ ዞባ ካብ ኮሌጅ ቴክኒክን ሞያን ከተማ ኣዶላ ዋዩ ዝተመረቑ መናእሰይ ተቆፂሮም ካብ ምስራሕ ብማሕበር ተወዲቦም ብምስርሖም ዓርሶም ካብ ምኻል ሓሊፎም ንቤተሰቦም ክሕግዙ ምኻሎም እዮም ገሊፆም ዘሎም። እዞም መናእሰይ ብምህርቲ እንቁላሊሕ ዕዳጋ ካብ ምርጋእ ብተወሳኺ ንካልኦት መናእሰይ ዕድል ስራሕ ምፍጣሮም እዮም ተዛሪቦም ዘሎም። ምክትል ከንቲባ ምሕዳር ከተማ ኣዶላ ዋዩን ሓላፊ ቤት ጽሕፈት ንግዲ ፈጠራ ዕድል ስራሕን ኢንቨስትመንትን ኣይተ ሽመልስ ኢርባ እቲ ምምሕዳር ከተማ ኩነታት ኣመቻችዩ ኣብ 2018 ዓ.ም ጥራሕ 490 መናእሰይ ብማሕበር ወዲቡ ናብ ስራሕ ምእታው ኣመላኺቶም ክብል ኮሚኒኬሽን ቤት ጽሕፈት ዞባ ጉጂ ጸብጺቡ ተበርከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም። ሃገር ውፅኢት ምትእስሳር ወለዶ ብምዃና ህንፀታ እውን ብምቅብባል ወለዶ ዝውገን እዩ። ትማሊ ምስ ሎምን ጽባሕን ዘራኽብ እዚ ወለዶ ብደምን መስዋዕትነትን ገድሊ ዝተፈጸመ ዓወት ሃገር ካብ ድኽነት ንምውፃእ ዳግም ኣብ ልምዓት ንምድጋም እናሰርሐ ይርከብ። ዳሃብያሲን ዝርዝር ኣለዋ። ዘበናት እናሰገረ ዝመፀ ጸገም ተጋፊጥካ ተወዳዳሪ ምዃን ጉዳይ ህልውና ኣብ ዝኾነሉ ዘበን ምህላውና ብዙሓት ይሰማምዕሉ። ሃገር ውፅኢት ምትእስሳር ወለዶ ብምዃና ህንፀታ እውን ብምቅብባል ወለዶ ከም ምዃኑ ሕሉፍ ምስ ሎምን ጽባሕን ዘራኽብ እዚ ሓድሽ ወለዶ ካብቲ ዝቐደመ ወለዶ ዝፍለየሉ ናይ ዓርሱ መልክዕን ባህርያትን ኣለዎ። ዝቐደመ ወለዶ ኣብ ግዚኡ ዘጋጠሞ ወራር ጸላእን ሓደጋ ህልውናን መኪቱ ብዝኸፈሎ መስዋዕቲ ሃገር ከይተደፈረት ጸኒሓ ኢትዮጵያ ተሳዒረን ካብ ዘይፈልጣ ሃገራት ንኽትስለፍ ገይርዋ እዩ። እዚ እውን ሃገር ካብ ጸላኢ ምክልኻል መግለጺ መንነትና እሴትናን ኮይኑ ብደሚቕ ታሪኽ ንኽጽሓፍ ዘኽአለ እዩ። የመደመር ትውልድ አንድ አስምሮ ሊይዘው የሚገባ ጉዳይ ወለዶ ምድማር ሓደ ስሚሩ ክሕዞ ዝግባእ ጉዳይ ተሃለወ ኢትዮጵያ ምስ ብጥበብ ዝተመሉ ኣያታትን ኣዴታትን ዘጽንሑልና ሃገር ስለ ዝኾነት ብጥበብ ዝጸንሐት ሃገር ብሸለልትነት ዕሽሽ ብምባል ንምፍራስ ምፍታን ግቡእ ኣይኮናን። ወለዶ ከም ሩባ ከይቆረፀ ዝፈስስ ውፅኢት ዘበንን ኩነትን ብምዃኑ እዚ ሓድሽ ወለዶ ዝጸንሐ ሃርበኝነት ኩናት ናብ ልምዓትን ትግሃትን ብምቕያር ግድብ ህዳሰ ጋህዲ ዝገበረ እንትኾን ኣድማስ ኣተሓሳስብኡ ብምስፋሕ ፈተንኡ ብናይ ዓርሱ ገድሊ ሃርበኝነት ንምዕዋት ገዛ ዓይኡ ጀሚሩ እዩ። የመደመር ትውልድ ሆይ በርካታ ችግሮች፣ በርካታ ተራራዎች ወለዶ ምድማር ብዙሓት ጸገማት እኳ ኣብ ቅድሜኻ ተሃለው ንዞም ጸገማት ተሳጊርካ ምዕባለን ለውጥን ንኢትዮጵያ ምምዝጋብ እምበር ኣብ ፈተና ዶም ምባል ኣይከኣለን። ናብ ሓምሻይ ኣብየት ኢንዳስትሪ ዝስጉም ዘሎ ዓለም ሒዝዎ ዝመጽእ ዕድል ንምጥቃም ብኣንጻሩ ድማ ንፈተና ንምምካት ሃርበኝነት ስራሕ ዝወለዶ መማረፂ ዘይብሉ ብሕታዊ መንገዲ እዩ። ሎሚ እቲ ዝሓለፈ ገድሊ ኣይድፈርን በሓላይነት ብሓድሽ ወለዶ ብልምዓት ክድገም ታሪክ ገድሊ ኩናት ኣብ ድኽነት ክድገም ድኽነት ስዒሩ ብረሃጹ ንምድማቕ ሃገሩ ኣብ ጎኒ ዝማዕበለ ሃገራት ንምስላፍ መንፈስ ጥንካረ ሒዙ ኣብ ምግስጋስ ይርከብ። ኣብ ስልጣነ ዝርከቡ ሃገራት ፍልፍል ሃፍተን ኣብ ከርሲ ምድረን ኣብ ዘሎ ጸጋ ጥራሕ ዘይኮነስ ጽባሕ ሰጊረን ብምርኣየንን ብምስራሕንን ምዃኑ ዝተረድእ ዝወለዶ ኣብ ሎሚ ጥራሕ ከይተዓገተ ኣርሒቑ ምእማት ዝኽኣለ እዩ።
ካብ ኣፍሪካ ካልኣይ ቁጽሪ ህዝቢ ዘለና ህዝብታት ኢድና ምስ ልምዓት እንተዋዲድና ፀሓይ ምዕባለ ኣብ ኢትዮጵያ ጋህድ ምውፃእ ዘይተርፍ እዩ ለኔ ሀገር እንደ ሀገር እንድትቀየር በሚደረገው ጥረት የሚጀመሩ ፕሮጀክቶች ኮስታቸው ሃገር ከም ሃገር ንኽትቀየር ኣብ ዝግበር ጻዕሪ ዝጅመሩ ፕሮጀክትታት ክንዲ ዝወሰዱ ግዜን ዋጋን ተወሲዱ ድሕሪኡ ዝፈጥርዎ ጽልዋ እዩ ሃገር ዝቕየር ኣብ ሕብረተሰብ ዝፈጥሮ ምልዕዓል ልዑል ስለ ዝኾነ እዚ ንሪኦ ልምዓት እውን ምስፋሕ ዘይከኣለሉ ምኽንያት የለን በዚ እውን ንዘላቐ ፀገምና ግዜያዊ መፍትሒ ምሃብ ገዲፍና ኣብ ዘላቐ ፍታሕ ጠመተ ብምግባር ሓድሽ ወለዶ ስርናይ ካብ ምልማን ኣብ ዓመት 3 ግዜ ኣፍርዩ ብዓርስኻ መንባር ከም ዝከኣል ብተግባር ኣረጋጊጹ እዩ ብምቅብባል ወለዶ ካብ ደም ናብ ረሃጽ ብዝተገበረ ጉዕዞ ሃርበኝነት ዓወት ትማሊ ንዓወት ሎሚ ግብኣት እናሃበ ካብ ከተማ ክሳብ ገጠር ሃገር ኣብ ጎኒ ምዕቡላት ሃገራት ንምስላፍ ዝጽዕር ወለዶ ምርኣይ ተስፋ ዝህብ እዩ ትዕድልቲ ተፈጥሮ ዘለዋ ኢትዮጵያ እውን ግብኣት ኢንዳስትሪ ዝኾኑ ማዕድናት ኣብ ዝተፈላለዩ ክፍልታት ሃገር ከም ዝርከቡ ተረጋጊጹ እዩ ኢትዮጵያ ካብ ማዕድን ሃፍታ ብኸመይ ናብ ሃፍቲ ከም እትቕየር እትግስግሰሉ እዋን እዩ ንኣብነት ጋዝ ተፈጥሮን ዘይትን ቅድሚ ብዙሓት ዓመታት ኣብ ኦጋዴን ሰርጥ ከም ዘሎ ተረጋጊጹ ጸኒሐ እኳ እንተኾነ ንዓመታት ከይተጠቐመተሉ ጸኒሐ እያ እዚ ጸጋ ሃፍቲ ንዋይ ኢትዮጵያ ንኽትጥቀመሉ መንግስቲ ንዓውዱ ማዕድን ዝሃቡ ጠመተ ካብቶም 5 መሰረተ ቁጠባ እቲ ሓደ ገይሩ ይሰርሕ ኣሎ በዚ እውን ጽንዓትን ምድላዋትን ተገይሩ ሃገር ዘለዎ ሃፍቲ ንምጥቃም ሓድሽ ብስራት ተሰሚዑ እዩ ካብ ተፈጥሮ ጋዝ ብዝሓለፈ ኣብ ኢትዮጵያ ኣብ ዝተፈላለዩ ከባቢታት ዝርከቡ ማዕድን ወርቂ ብዘበናዊ መንገዲ ንምስፍሕፋሕ ዝተጀመሩ ፋብሪካታት ወርቂ እውን እቲ ሓደ ዋግዋግ ዕቤት እዩ እዚ እውን ንዕቤት ቁጠባ ሃገር ዝህልዎ እጃም ልዑል እዩ ኢትዮጵያ ካብ ድኽነት ወፅያ ኣብ ጎደና ምዕባለ እትጓዓዘሉ ዘላ ዘበን እዩ ውልቃዊ ረብሖኦም ብምቅዳም ብሄራዊ ረብሓን ድሕነትን ሃገሮም ንጸላኢ ኣሕሊፎም ዝህቡ ባንዳታት ነይሮም እዮም ሕዚ እውን ኣለው እዮም ጸላእቲ ኢትዮጵያ እውን እምነት ዝሕድሩ ኣብዞም ንኸብዶም ዝሓድሩ ባንዳታትን ጓኖትን ምዃኑ ይፍለጥ ናዝሬት በሪሁ ኣብዚ ጉዳይ ዝርዝር ኣለዋ ሃገር ካብ ረብሓ ናይ ሎሚ ብልጭልጭን ሕልሚ ስልጣንን ኣይትበልጽን ዝብል ትኽክለኛ ትርጉም ባንዳነት እዩ ኢትዮጵያ ኣይኮነን ዶ ሎሚ ኢትዮጵያውያን ካብ ንእሽተይ ክሳብ ዓብዪ ብሄር ቋንቋ ባህልን እምነትን ከይፈለዩ ዓወት ኣብ ዝሓፈስሉ ኩርዓት ኣፍሪካውያን ዝኾነ ዓወት ዓድዋ እውን ባንዳታት ነይሮም እዮም ኮይኑ ግና ኢትዮጵያ ጸላእት ኣብ ቅድሚ ዓለም ካብ ምሕፋር ንድሕሪት ኣይጎተታን ኣብ ወርቃዊ መጽሓፍ ታሪክ ጀግንነት ኢትዮጵያ ናይ ባንዳታት ታሪክ እውን ሓደ ገጽ እዩ ሎሚ እውን እንተኾነ ጸላእቲ ኢትዮጵያ እምነት ዝሕድሩሎም ካብ ሕቑፎኣ ዝወፁ ንኸብዶም ዝሓደሩ ባንዳታት እዮም ኢትዮጵያ የአርበኞች ሀገር ነው ከድሮ ጀምሮ ዛሬም የአርበኞች ሀገር ነው ኢትዮጵያ ናይ ሓርበኛታት ሃገር እያ ካብ ቀደም ጀሚራ ክሳብ ሕዚ ሓርበኛታት እዮም ሃገር ሓልዮም ናብዚ ዘብጽሑና ሰራዊት ምክልኻል ናይ ኣያታቱ ሓርበኝነት እዩ ወሪሱ ነዚ እውን ኩሉ ግዜ ዝስዕር ናይ ሓርበኛታት ሃገር እያ እንትንብል ገዛኢ ባህሪኡ ማለትና እምበር ኢትዮጵያ በብዘበኑ ዝተረኣዩ ብዙሓት ባንዳታት ኣለውዋ ጸላኢ እንትመጽእ ነዚ እዩ ዘርእየና ጓናስ ጓና እዩ ዝገረመና ናይ ባንዳ እዩ ከም ዝበሃል زحفر ነገር ዘይብሎም ዕላምኦም ውልቃዊ ረብሓን ስልጣንን ዝኾኑ ንህልውና ሃገሮም ደንታ ዘይብሎም በስተውሃቦም መጠን ብሄራዊ ረብሓን ድሕንነትን ሃገሮም ንጸላኢ ኣሕሊፎም ዝህቡ ብዙሓት እዮም ሓርበኛ ንጸላኢ ኣረኪቦም ጅቦኦም ዝመልኡ ሎሚ እውን ኣለዎም ሕልፍ ዝበሉ ድማ ጦር መዚዞም ብወገን ጸላእ ተሰሊፎም ንኢትዮጵያ ዝውግኡን ነይሮም እዮም ናይ ሎሚ ባንዳታት እውን እንትኾኑ ካብ ዝተፈለየ ተግባርን ረብሓን የብሎምን ኢትዮጵያ ክሂዶም ንጸላኢ ኣሕሊፎም ዝሃቡ ኮይኖም እንትዝከሩ እቲ ቃልሲ ግና ንናይ ወጻኢ በመጥማት ጥራሕ ከም ዘይምለስ ግልጽ ይገብሮም ኢትዮጵያውያን ዘላቂ ጥቅሟና ሰላሟን ለማናጋት ብሎ ከታሪካዊ ጠላቶቻችን ጋር ኢትዮጵያውያን ዘላቂ ረብሓን ሰላማን ንምንጋዕ ምስ ታሪካውያን ጸላእትና ዝሰርሑ ባንዳን ጓናን ኣለው ኢትዮጵያ ሕቶ በር ባሕሪ ምልዓላ ዘይተዋሓጠሎም ሓይልታት ብፍላይ ድማ ሓሻኽር ባንዳታትን ጓኖቱን ስጋኣት ናብ ዘይኮኑሉ ብርኪ ንኽበጽሑ ሰራዊት ምክልኻል ብጥንቃቐ እዩ እናሰርሐ ዘሎ ህልውና ዝኽበር ተደሚርካ ጸኒዕኻ ብሓባር ጠጠው ብምባል እዩ ኢትዮጵያ ብዝተሰለፈትሉ ዝቃረኑ ጓኖቱን ባንዳታትን ሽርሕን ተንኮልን ምርዳእን ዓወትና ምግላጽን ኣድላይ ይገብሮም እዚ እንትኾን ወይ ኢዶም ክእክቡ
ወይ ድማ ብግልጺ ኣብ ጎን ጸላእ ምዃኖም ከርኢ እዮም ካብ ጅግንነት ናብ ሓያልነት ብዝብል ሓሳብ ሕዚ ዘሎ ወለዶ ኣብ ዝተፈላለዩ ዘፈራት ተዋፊሩ ንኢትዮጵያ ዝምጥን ኣሰር ኣብ ምቕማጥ ይርከብ ሕዚ ዘሎ ወለዶ ሓያልነት ኣብ ምውራስ ጥራሕ እንተይኮነስ ኣብ ምፍጣር ብጽሒት ክዋጻ ከም ዝግባእ እውን ተሓቢሩ እዩ ንጸብጻብ መሐመድ አልቃድር ምሉብራን ግርማይ ኣብ ዘመን አክሱም ዓበይቲ ሓወልታት በመስራሕ ኣብ ስርወ መንግስቲ ዛጉዌ ድማ ካብ እምነት ዝተፈልፈሉ ኣዝዮም ዘደንቑ ኣብያተ ክርስቲያናት በመስራሕ ኣብ ጎቦታት ዓድዋ ድማ ታሪክ ዘይርስዑ ድሙቕ ታሪክ በመጽሓፍን ኣብ አፍሪካ እቲ ዝዓበየ ግድብ ህዳሴ ሰሪሖም በምዛም ኢትዮጵያውያን በብዘመኑ ዘለዎም ክእለትን ጥንካረ ንዓለም ኣመስኪሮም እዮም ኣብ ኩሎም ዘመናት ዝነበሩ ወለዶታት ኢትዮጵያ ናይ ባዕላ ዝኾነ ቅርጺ ንክህልዋ ገይሮም እዮም ስልጣነ አክሱም ጥንታዊ ስራሕን ሜላን መንግስቲ ዝተራእየሉ እንትኾን ነዚ ታሪካዊ ሰንሰለት ድማ ኣብ ነገስታት ዛጉዌ ጥበብን ዕሙቕ እምነት ተሓዊስዎ ንረኽቦ ኢና በብዘመኑ ሰፊሕ ኣብ ዝኾነ ታሪክ ኢትዮጵያ ጥንካረን ኣዝዮም ዘናስሑ ጉለታት ተራእዮም እዮም ኣብ ጎቦታት ዓድዋ ድማ መሰጋገሪ ዝኾነ ዓንዲ ታሪክ ኢትዮጵያውያን ተተኺሉ እዩ ኢትዮጵያ ረጅም የመንግስት ታሪክ አላት የህዝቡንና የሀገሪቱን አጠቃላይ ታሪክ ደግሞ ብንወስደው ወደ ኋላ ሺህ ዓመታት ይሄዳል ኢትዮጵያ ነዊሕ ታሪክ ሃገረ መንግስት ኣለዋ ሓፈሻዊ ታሪክ ኢትዮጵያን ህዝብታታን ተሪእና ድማ 1000 ዓመት ይኾነ እዩ ኣብ ነዊሕ ታሪክና ድማ ኣብ ብዙሓት ጉዳያት ብሓባር ጠጠው ኢልና ኢና ስልጣነ ኢትዮጵያ ካብ ዓለም ስልጣነ ዘቐደመሉ ምክንያት ምርኣይ ይከኣል እዩ ኣብያተ ክርስቲያናት ላሊበላ ሓወልቲ ኣክሱም ኣብያተ መንግስቲ ጎንደር ጥያ ኮንሶ ውጽኢት ሓድነት እዮም ሕዚ ዘሎ ወለዶ እውን ናብዞም ታሪካዊ መሰጋገር ነጥብታት ጠጠው ኢሉ ኣብቶም ዝሓለፉ ዘመናት ዝነበሩ ታሪካዊ ስብራት ብምርኣይ ዘሎ ቁስልታት ኣብ ምጽጋን ምዕራፍ ተረኺቡ እዩ ከዚህ ካለንበት አሁናዊ ችግርና ሁኔታ ስብራት ሊያወጣን የሚችለው ብቸኛው መንገድ መደመር ነው መገስገሻ መንገዳችን መደመር ነው ሕዚ ካብ ዘለናሉ እዋናዊ ጸገምን ኩነታትን ከውፅአና ዝኽእል ብሕታዊ መንገዲ ምድማሪ ጥንካረና ምድማሪ ንምንታይ ምድማር ብሕታዊ መማረጽ ዝኾን ካልኦት መማረጽታት ንምንታይ ኣይንርኢን ንዝብል ብራትና ነዊሕ እዩ ንነዊሕ ዘበን ዝጸንሐ እዩ ብምድማር ብምትሕግጋዝ ዘይንኸዶ እንተደኣ ኮይና እቲ ንሓስቦ ለውጢ ኣይመጽእን ኩሉ ንብልጽግና ክሰርሕ ይግባእ ብዕዳን ብመከራን ሰመላ ሃገር እንደቅና ነርክቦም እንተደኣ ኮይና ደቅና ኣብ ጸገመዮም ዝወድቁ ናይቲ ማልን ሎምን ሉዓላውነት ንምናጽ ኣያታትና ደምን ዓጽምትን ዝኸፍሉላ ሓያልን እትፍርሕ ሃገር ምፍጣር ድማ ሕዚ ናይ ዘሎ ወለዶ ሓላፍነት እዩ ኢትዮጵያ በጣም ረጅም ታሪክ ያላት ሀገር ናት እንደውም የሰው ዘር ከነ ድንቅነሽ ጀምሮ ኢትዮጵያ ብጣዕሚ ነዊሕ ታሪክ ዘለዋ ሃገር እያ ካብ ንድንቅነሽ ጀሚሩ መበቀል ደቂ ሰባት እያ ኣብ ኢትዮጵያ ዘሎ ታሪክ ስልጣነ ባህሊ ኣዝዩ ዘድንቕ እዩ ኣብ ዝተፈላለዩ ከባቢታት ዝተፈላለዩ ቋንቋን ባህልን እዩ ዘሎ እዚ ዓርሱ ኽኢሉ ሃፍቲ እዩ ሕዚ ዘሎ መንእሰይ ኣሰር ሓርበኛታት ብምስዓብ ብጽሒቱ ሕዚ ዘሎ መንእሰይ ኣሰር ሓርበኛታት ብምስዓብ ብጽሒቱ ክዋጻ ይግባእ ኣብ ሕድሕድ ሓቀኛ ኢትዮጵያዊ ልቢ መንፈስ ኢትዮጵያዊነት ዘይጠፍኡ ህቶ እዩ እሞ እቶም ዝነበሩ ጥንካረታት ክቕጽሉ ብምግባር ጉለታት ብምጽጋን እትፍርሕ ሃገር ምፍጣር ከም ዝግባኡን ይግለጽ ሕዚ ድማ ዜና ዕዳጋ ይቕጽል ኣብ ከተማ አዲስ አበባ ዝተሃነጹ ማእኸላት ንግዲ ቀረብን ድሌትን ፍርያት ብምምጥጣን ዝተረጋግዐ ስርዓት ዕድጊት ንክፍጠር ኣስተዋጽኦ እናበርከቱ ከም ዝኾነ ሸማቶን ነጋዶን ገሊጾም ኣለዉ ኣብ ከተማ አዲስ አበባ ሸማቶን ነጋዶን ንምርኻብ ዘኽእሉ ማእኸላት ንግዲ ተሃኒጾም ናብ ስራሕ ዝኣተው እንትኸውን እቶም ማእኸላት መሰረታዊ ሸቐጣት ሓዊሱ ፍርያታት ሕርሻን ኢንዱስትሪን ብሰፊሑ እናቕረቡ ይርከቡ ምክትል ሓላፊ ቢሮ ንግዲ ምምሕዳር ከተማ አዲስ አበባ ጸጋይ ደበሌ ምስ ግልጋሎት ዜና ኢትዮጵያ ኣብ ዝነበሮም ጻንሒት ከም ዝበልዎ በከተማ አዲስ አበባ ዘመናዊ ስርዓት ዕድጊት ንምዝርጋሕን ቀረብን ድሌትን ፍርያት ንምምጥጣንን ዝተፈላለዩ ስራሕቲ እናተሳለጡ ይርከቡ ኣብቶም ማእኸላት ዕዳጋ ዝቐርቡ ፍርያታት ካብ 15 እስካብ 20 ሚእታዊ ምንካይ ዋጋ ከም ዝግበረሎም እውን ኣመላኺቶም እዮም ካብቶም ማእኸላት ዕዳጋ ብተወሳኺ ዕዳጋታት ቀዳምን ሰንበትን እውን ዕዳጋ ኣብ ምርግጋዕ ሩይ እጃም እናበርከቱ ከም ዝኾኑ እዮም ተዛሪቦም ዘለዉ
ናብ ዜና ወፃኢ እንትንሰግር ድማ ኣብ ኣሜሪካ ግዝኣት ኬንታኪ ትማል ምሸት ብዘጋጠመ ሓደጋ ምሕምሻሽ ኣውሮፕላን ህይወት 7 ሰባት ሓሊፉ ተባሂሉ እታ ናይ ጽዕነት ኣውሮፕላን ካብ ዓለም ለኸ መዕርፎ ነፈርቲ ሉዊስቪል መሐመድ ዓሊ ምብራር ምስ ጀመረት ድሕሪ ሒደት ደቃይቅ ከም ዝተሓምሸሸት ተሓቢሩ ዘሎ ኣመሓዳሪ ግዝኣት ኬንታኪ አንዲ በሺር እታ አውሮፕላን ጽዕነት ካብ መሬት ምስተልዓለት ብዙሕ እንተይ ጸንሐት ሓደጋ ምፍንጃር ከም ዘጋጠመም አብሪሆም ዘሎም በቲ ዘጋጠመ ሓደጋ ክሳብ ሕዚ ህይወት 7 ሰባት እንትሓልፍ ኣብ ልዕሊ 11 ሰባት ድማ ከቢድ ጉዳት ከም ዘጋጠመ ኣመላኺቶም ቁጥሪ ሞቲ ክወስኽ ከም ዝኽእል ብምሕባር መበገሲ ምኽንያት እቲ ሓደጋ ንምፍላጥ ምርመራ እናተሳለጠ ከም ዝርከብ እውን ተሓቢሩሎም ተበልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ሚኒስትር ጉዳያት ወፃኢ ዶክተር ጌዶን ጢሞቴዎስ ምስ ሚኒስትር ጉዳያት ወፃኢ ፈረንሳይን አውሮፓን ተዛትዮም ወለዶ ዚዋን ናብ ዝተፈላለዩ ዘፈራት ተዋፊሩ ንኢትዮጵያ ዝምጥን ኣሰር ኣብ ምቕማጥ ከም ዝርከብ ተገሊጹ ካብ ዜና ወፃኢ ኣብ ኣሜሪካ ግዛት ኬንታኪ ትማል ምሸት ብዘጋጠመ ሓደጋ ምሕምሻሽ ኣውሮፕላን ህይወት 7 ሰባት ምሕላፉ ተመላኺቱ ባርከስ ተመልከቲ ነሰዓት ዝሓዝናዮም ዜናታት በዛዚብና ስለምክታልኩም ኣዝና ነመስግን ሰላም